ሰላም ኣፍቀርት ስፖርት ንሎሚ ዝተዳለወ ስፖርታዊ ሓበሬታታት ሒዝና ቀሪብና ኣለና ንምክታልኩም ብክብሪ ንዕድም ተጻዋታይ ኔዘርላንዳዊ ክለብ ቪለምቱ ኤርትራዊ ሾደናዊ ኣሌክሳንደር ኢሳቅ ተማል ቀዳም ጋንቱ ኣብ ውድድር ኤርዲቪሲ ክለብ ደግራፊሻፕ 3-2 ኣብ ዝተዓረትሉ ግጥም ክልተ ጎላት ብምቁፃር ደሚቁ ኣምሲዩ። ኣሌክሳንደር ኢሳቅ ዋንነቱ ናይ ጀርመናዊት ክለብ ቦርሲያ ዶርትመንድ ኮይኑ ብመልክዕ ልቃሕ ምስ ክለብ ቪለምቱ ኣብ ምጽዋት ዝርከብ። ዘ ሳንዴይ ታይምስ ኣብ ዘርግሓቶ ኣደናቕ ዜና ቀጠር ዋንጫ ዓለም 2022 ንምእንጋድ $880 ሚልዮን ግቦ ከም ዝሃበት ገሊጻ። ዝረኸበቶ ዝለሓኾ ጸብጻብ እቲ ገንዘብ ኣብ ክልተ እዋናት ዝተኸፍለ ምዃኑ ዝገልጹን እዩ። እቲ ጸብጻብ ከም ዝሕብሮ እቲ 400 ሚልዮን 21 መዓልቲ ቅድሚ ፊፋ ቀጠር ዋንጫ ዓለም 2022 ከተእንግድ ምዃና ምሕባሩ ዝተዋህበ ክኾን ከሎ ዝተረፈ 480 ድማ ድሕሪ 3 ዓመት ዝተዋህበ ምዃኑ ዝገልጽ እዩ። ወናኒ መደበር ዜና አልጀዚራ ዝኾነ ኣሚራ ሃገር ቀጠር ሼክ ሐሚድ ቢን ኸሊፋ አልታኒ ናይ ቴሌቪዥን ውዕል ኣምሲሉ $400 ሚልዮን ውዕል ከም ዝፈረመን እቲ መስርሕ ምስ ዝዕወት ዝብል ናይ 100 ሚልዮን ካልእ ውዕል እውን ዝኣተወ ምዃኑ ፊፋ ኣብ ቀረባ መጻኢ ክቕበሎ ትጽቢት ከም ዘሎን እቲ ዝለሓኾ ጸብጻብ ይገልጽ። ካብቲ ተኸፊሉ ዘሎ ዝተረፈ 480 ሚልዮን ድማ 3 ዓመት ድሕሪ ውሳነ ምርጫ ቀጠር ንዋንጫ ዓለም 2022 ዝተዋህበ ከም ዝኾነን እቲ ጸብጻብ ወሲኹ የረድእ። ብመሰረት ሓበሬታ ዘ ሳንዴይ ታይምስ ኣብ 2 ታሕሳስ 2010 ቀጠር ንዋንጫ ዓለም ከተእንግድ ከም ዝተረቑሐት ይፍለጥ። ብ140 ሚልዮን ዩሮ ካብ ሊቨርፑል ተዓዲጉ ናብ ባርሴሎና ዝገዓዘ ብራዚላዊ ፊሊፕ ኮቲኒዮ ኣብ ባርሳ ከም ዘይጠዓሞ ይግለጽ ኣሎ። ብብቕዓቱ ንብዙሓት ከእምን ዘይከኣለ ዘሎ ኮቲኖ ትማሊ ኣብ ዝተኻየደ ጸወታ ብደገፍቲ ባርሳ ከም ዝተሸደደ እውን ይፍለጥ። ከም ኣሰልጣኒ ኤርነስቶ ቫልቨርደ ፒኮን ስዋረዝን ዝኣመሰሉ ኣባላት ዝተጻወታይ ከም ዘገድሶምን ኣብታ ጋንታ ክጸንሑን ከም ዝደልዩ እኳ እንተገለጹ ሕጉዝ ዘየለ ኮቲኒዮ ግን ንተጻወቲ ማንቸስተር ዩናይትድ ብዛዕባ ኣብታ ጋንታ ክህልዎ ዝኽእል ቦታ ከም ዝሓተተ ጋዜጣ ዘሚረር ሓቢራ ኣላ። ብመሰረት ዘሚረረ ኮቲኒዮ ብ100 ሚልዮን ዩሮ ክጉዕዘሉ ብዛዕባ ዝኽእለሉ መገዲ ሃሰው ይብል ከም ዘሎ ዝጋዋሕ ዘሎ። ኣብ ካልእ ናይ ባርሴሎና ዜና ተጋንታ ንሊዮነል መሲ ሓድሽ ተመሓሸ ውዕል ተዳሉ ምህላዋ ይግለጽ ኣሎ። ዝሓለፈ መዓልታት ባርሳ ብዘይ መሲ ክግምታ ኣይክእልኒ ውዒሉ ሓዲሩ ጸወታ ክገድፎ ምዃኑ ግን ንሕና ንዳሎ ኣለና ዝበለ ፕረዚደንት ባርሴሎና ማርያ ባርቶሚዩ እዚ መራቑ ዘይወድእ ተጻዋታይ ክሳብ መወዳእታ ግዚኡ ኣብ ባርሳ ክጸንሕ ድሌት ባርሴሎና ምዃኑ ገሊጹ። ማእከል ሜዳ ኣትዩ ተጻዋታይ ዘጉሰጠ ደጋፊ ክለባት ኣስቶን ቪላን በርሚንግሃም ሲቲን ብሻምፒዮንሺፕ ኣብ ዝፍለጥ ትሕቲ ፕሪምየር ሊግ ኣብ ዘሎ ዲቪዥን ሎም ሰንበት ግጥም ደርቢ ኣብ ዝካየደሉ ደጋፊ በርሚንግሃም ዝኾነ ውልቀ ሰብ ናብ ማእከል ሜዳ ጥሒሱ ብምእታው ንኣከፋፋልን ሓለቓ ጋንታን ኣስቶን ቪላ ጃክ ግሪሊሽ ብድሕሪኡ መጺኡ ብጉስጢ ብምድርዓም ናብ ባይታ ሰጢሕዎ። እዚ ፍጻመ ኣብ ታሽዓይ ደቂቕ ናይቲ ግጥም ዘጋጠመ ክኾን ከሎ እቲ ጉስጢ ዝዓለቦ ግሪሊሽ ዝኸፍእ ማህሴታ ኣይወረዶን ጥራይ ዘይኮነ ጸወትኡ ብምቕጻል ኣብ መበል 67 ንጋንትኡ ማዕወቲ ዝኾነ እንኮጎል ናይቲ ግጥም ኣትዩ። ኣብ ልዕሊቶም ኣብ ባይታ ምስ ዓለበ ሓጎሶም ዝገለጹ ደገፍቲ ኣንጻር ጋንታ ሕነፈ ድዩ። እቲ ሓደጋ ዝፈጸመ ውልቀ ሰብ ብኣኽበርቲ ጸጥታ ድሕሪ ምቕያዱ ናብ ቤት ማሕቡስ ኣትዩ ኣሎ። ሪያል ማድሪድ ሎም ዓመት ኣዝዩ ጽንኩር እዋን ተሕልፍ ምህላዋ ኩሉ ኣፍቃሪ ስፖርት ዝሪኦ ዘሎ ሓቂ እዩ። እዛ ኣብ ዝሓለፈ ዓመታት ምስ ህላወ ክርስቲያኖ ሮናልዶን ኣብ ብቕዓት ዝነበሩ ኣከፋፈልታን ብሸቶታት ኣዛናይ ዝነበረት ጋንታ ኣብ ከራማት ኣሰልጣኒኣ ዘይነዲን ዘዳን ዝገደፋ ከኣኽላ ንናይ ወትሩ ዝበለጸ ኣመዝጋቢ ሸቶታት ፖርቱጋላዊ ክርስቲያኖ ሮናልዶ ናብ ጁቬንቱስ ኣፋንወቶ። ንተጻወታ መሊኹ ብብቕዓት ከሳልያ ዝኽእል ኣሰልጣኒ በቲ ሓደ ቅያ ሮናልዶ ድማ በቲ ካልእ ክትረክብ ብምጽጋማ ግን ተነቃፊ መስመር ምክልኻል ምርድዳእ ዘይብሉ መስመር ምክፍፋል ከምኡውን ስኒ ዘይብሉ መስመር መጥቃዕቲ ሒዛ ድማ ትጓዓዝ ኣላ።
እንሆ ድማ ትማሊ ባርሴሎና ንሪዮ ቫያካኖ 3-1 ኣብ ዝተዓረትሉ ጾታ ሓንቲ ሾቶ ዘመዝገቡ ኣጥቃዕታ ኣርጀንቲናዊ ሊዮኔል ሜሲን ኡራጓያዊ ሉዊስ ሱዋሬዝን ክሳብ ሕጂ ኣብዚ ዓመት ምስ ሪያል ማዕረ ብብዙሕ ሾቶታት ከመዝግቡ ምኽኣሎም ንጸጋማታት ዘጉልሕ ተርእዮ ኮይኑ ኣሎ። ኮኸብ ኣመዝጋቢ ሾቶ ዘሎ ሜሲ 26 ሾቶ ከመዝግብ ከሎ ሱዋሬዝ ብመጎኑ 17 ብምዝጋብ ማዕረ ሪያል ማድሪድ 43 ሾቶታት ኣመዝጊቦም ኣለዉ። ሊቨርፑል ኣብ ኣሰር ሲቲ ግጥማት ኩዕሶ እግሪ ፕሪምየር ሊግ ሎም ሰንበት ኣብ ዝቆጸለሉ ሊቨርፑል ንበርንሌይ 4-1 ብምርታዕ ትማሊ ቀዳመይቲ ብዝላ ሲቲ ንዝተነጽፈላ ናይ 4 ነጥብታት ናብ 1 ለጠቕ ኣቢላቶ። ናይ ሎሚ ግጥም በርንሌይ ኣብ 6 ደቂቕ ካብ ኩርናዕ ብቐጥታ ብዝቆጸረታ ጎል ንሊቨርፑል ከተሰንበዳ በቂዓ እኳ እንተነበረት ኣብ ሜድኦም ዝጻወቱ ዝነበሩ ሊቨርፑላውያን ብዝሃበው ግብረ መልሲ ግን ድሕሪ 13 ደቂቕ ናብ ናይ 10 ደቂቕ ፍልሊ ሮበርቶ ፋርሚኒዮ ሳንዲዮ ማነን ነሱ ወከፎም 2 ጎላት ንዕረፍቲ 2-1 መሪሖም ወፂኦም። ኣብ ካልኣይ እብሪ ኣብ ዝቐጸለ ጸወታ ድማ ፈርሚኒዮ ሓንቲ ጎል ወሲኹ ንመሪሕነት ጋንትኡ ናብ 3-1 ኣዕሪግዎ። በርንሌይ ኣብ መበል 92 ደቂቕ ንሊቨርፑል ደፊራ ነቲ ውፅኢት ናብ 3-2 ለዊጣቶ እኳ እንተነበረት ሳንዲዮ ማነ ምስ ፈርሚኒዮ ክመዓራርየ ዝብል ክመስል ካልአይቲ ጎል ስለ ዝደገመ ግን ጸወታ ብዓብላልነት ሊቨርፑል 4-2 ተፈጺሙ። ቢዮርገን ክሎፕ እትእለ ሊቨርፑል በዚ ናይ ሎሚ ጸወታ ተደጊፋ ንሲቲ ኣብ ኣሰርኪ ኣለኹ ኢላታላ። ኣጥቃዓይ ፓሪስ ሳን ጀርመን ክሊያን ምባፔ ብድሕሪ ጋንትኡ ብማንቸስተር ዘገጠማ ስዕረት ልዋም ዘለዎ ድቃስ ከም ዘይረኸበ ተዛሪቡ ነይሩ። ናይ ቅድሚ ዕረፍቲ ርግብ ቸልሲን ወልቨስ ዝተዓዘበ ጋዜጠኛ ድማ ምባፔ ነዚ ግጥም እዚ ተመልኪትዎ እንተዝኸውንሲ ብድቃስ ኣይምተሸገረን ነይሩ ብምባል ንኣሰልቻዊ ጸወታ ክልቲአን ጋንታታት ገሊጽዎ። ዝሓለፈ 3 ሓፈሻዊ ግጥማት ብዓወት ብምፍጻም ትንፋስ መሊሳ ዘቐነየት ቸልሲ ኣብ ሜዳኣ ንወልቭስ ስዒራ ብውሕዱ ን2 ሰዓታት ናብ 4ይ ደረጃ ንኽድይብ ዝነበራ ተስፋ ብመጋጥም ተቂሂሙ። ኣጥቃዓይ ወልቭስ ራውል ቺመንዝ ንኽልቲአን ጋንታታት ፈላላተን ዝወዓለት ብሕታዊት ጎል ናይ ጋንትኡ ኣብ መበል 56 ደቂቕ ብመልሲ መጥቃዕቲ ከመዝግብ ከሎ ኤደን ሃዛርድ ድማ ጸወታ ክድምደም 2 ደቂቕ ምስ ተርፎ ኣብ ተወሳኺ ዝጠፍአ ግዜ ንቸልሲ ተሳዒራ ካብ ምውፃእ ዘናገፈታ ብበርቃዊ ቅላዕ ብልጽ ሸቶ ኣመዝጊቡ። ጁቬንቱስ ነቲ ምስ ፕሬዚደንት ሪያል ማድሪድ ዘይተሰማምዐ ዘሎ ሓለቓ ጋንታ ሪያል ማድሪድ ሰርጂዮ ራሞስ ክትገዝኦ ድሌት ከም ዘለዋ ካልቾ ማርካቶ ገሊጻ። ራሞስ ጋንትኡ ኣብ ግጥማት ጎባልል ክለባት ኤውሮጳ ኣንጻር ኣያክስ ኣብ ዝተገለፈትሉ ጸወታ ምስ ፕረስ ክሰማማዕ ዘይከኣለ ዘሎ ራሞስ ንሓላፊኡ ነዛ ጋንታ ክገድፋ ምዃኑ ብምፍካርየን ብዙሓት ዓበይቲ ጋንታታት ብዛዕባኡ ክግደሳ ጀሚረን ዘለዋ። ጠባዩ ዘጉድዖ ምስ ማድሪድ ፍሉይ ፍቕሪ ከም ዘለዎ ዝግለጽ ራሞስ ብተጻወቲ ሪያል ማድሪድ ዘይነጽፍ ደገፍ ከም ዘለዎ እዩ ዝግለጽ። ተዓዋቲት ባሎን ዲኦር ኖርዌጃዊት ኣዳ ሄገርበርግ ንሃገራዊት ጋንታ ወኪላ ኣብ ዋንጫ ዓለም ከም ዘይተሳተፍ ድሕሪ ምግላጻ ካብ ኣሜሪካዊ ተጻወቲ ነበር ሆፕ ሶሎ ደገፍ ረኺባ። ናይ ቅድም ሓላዊ ውልዳት ሕቡራት መንግስታት ኣሜሪካ ሆፕ ሶሎ ኣብ መግለጺኣ ለውጢ ነዚ ስፖርት ክህሉ እንተኾይኑ ከም ኣዳ ዝኣመሰሉ ዓበይቲ ሰባት ክስዕብዎ ኣለዎም እንተዘይኮይኑ ኣይንዕወትን ኢና። ንሕና ብጽንኩር ኩነታት ሓሊፍና ምስ ንውድሆ እዮም ብድሕሪና ዝመፁ ክረብሑ ዝኽእሉ። ስለዚ ንኣዳ ኩሉ ኣኽብሮተይ ይገልጸላ። እዚ ኩነታት ክሳብ ዝቕየር ክትቃለስ ይጽበ ክትብል እታ ንኣሜሪካ ወኪላ 202 ጸወታታት ዘካየደት ዕውቲ ዋንጫ ዓለም 2015 ሶሎ ትዛረብ። ኣጥቃዒት ክለብ ሊዮን ሃገርበርግ ኣብ 2017 ንደስ ዘብል ጉዳይ ስፖርት ደቂ ኣንስትዮ ሃገራ ብምቋም ጸወታ ኣቋሪጻ። ኣሰልጣኒ ሃገራዊት ጋንታ ኖርዌይ ማርቲን ሲዮገርን ብወገኑ ጓል 23 ዓመት ሃገርበርግ ኣብቲ 7 ሰነ 2019 ኣብ ፓሪስ ዝካየድ ውድድራት ከም ዘይተሳተፍ ገሊጹ ኣሎ። ብሰንኪ ማህረምቲ ኣጋጢሞዋ ብጸንሐ ብኩራት ብዙሕ ተጻወቲ ስማ ናብ ኢንጁሪ ዩናይትድ ለዊጣ ዝቐነየት ማን ዩናይትድ ኣብ ትሕቲ ግዜያዊ ኣሰልጣኒ ኦሊ ጉናር ሶልሻየር ካብ ተኣቱ ኣብ ፕሪምየር ሊግ ሎሚ ሰንበት ንፈለማ እዋን ብኣርሰናል ጽዋዕ ስዕረት ምዒጓ።
أرسنال بزا قبل علي كأند مكانا أنت مانشستر يونايتد زوردتو سعرت تدريخا يونايتد حيزاتون زقاتوت ناي ربعي ترتابوتات تركيبات تولا زحالف حاموس أبليج أوروبا بكلب رينس نزوردا فشلت بناي لومي جاما زدبست أرسنال جراند شاكان وباميانجن مسكعت يونايتد بزرخبون كلتو غولاتيا سلستنت بختو سد كيلا أبز مبل كلتا ميتركب زن كلتا جانتاتات مخفتي شوتو أرسنال زتصحاف الشاكا أم مبل 10 دقيق كاب كلي فتصوم كلع وصاي خوينو زهارمات ترار كعسو نابلدت يونايتد أبز قنعتلو أنفتا እናተለዋወጠት ስለስተወንጨፈት ሓላው ማዕጾ ዴቪድ ዲሃያ ደርጋ ተዓዚሙ ይተዓዚብዋ ሻቃ ኣብ ውድድር ፕሪምየር ሊግ ካብ ጋንትኡ ዘግዘማ 7 ጋላት እተን 6 ኣብ ክሊ ፍጹም ቅላዕ ወጻኢ ካብ ርሑቕ ታሪመን ዝኣተዋየን ማንቸስተር ዩናይትድ ነዚ ውፅኢት ናብ ረብሓ ንምቕያር ኣብ ዝገበረቶ ቃልሲ ዓንዲ ልደት ኣርሴናል ካብ ምህራም ሓሊፋ ንሰኪዐት ክትረክብ ኣይከኣለትን ኣብ መሳልል ፕሪምየር ሊግ سيتي 74 ليفربول 73 توتنهام 61 أرسنال 60 مان يونايتد 58 تشيلسي ب 57 نقطات كاب قدامي كساب 6 درجة تسرعنا اللواء باركت سخبركم تقاتلتنا نلومي أدالينا زنبرنا بدمات أب تزازي ملو ناب زغل سلبخال مدبسك عن رخب تسنايو